ኩላትና ህይወትና ክንቅይር ንደሊ ኢና። ካብ ጽባሕ ጀሚረ ኣብ መዓልቲ 2 ሰዓት ከንብብ እየ ወይ ኩሉ መዓልቲ ጅም ክኸይድ እየ ንብል። ግን ክንደይ ግዜ ኢና ነዚ ቃልና ኣፍሪስናዮ ንፈልጥ? እቲ ጸገም ንሕና ግዳያት ስንፍና ስለ ዝኾንና ኣይኮነን። እቲ ጸገም ነቲ ለውጢ ኣዝዩ ዓቢ ጌርና ስለ ንጅምሮ እዩ። ሎሚ ኣብዛ ቪድዮ እዚኣ ነቲ ጀምስ ክሊር ኣብ ኣቶሚክ ሃቢት ዘቐመጦ ስንፍናኻ ንሓዋሩ ዝቐብር ሕጊ 2 ደቂቕ ክንርኢ ኢና። ከምኡ እውን ሕማቕ ልምድታትካ ዘይከኣል ንምግባር ዝሕግዝ ናይ መወዳእታ ስልቲ ክንገልጽ ኢና። ክትከታተሉና ድማ ብኽብሪ ንዕድም። ኣብ መዓልታዊ ህይወትና ንመጻኢ ሒደት ሰዓታት ዝውስኑ ወሳኒ ህሞት ኣለዉ። ንኣብነት ካብ ስራሕ ወጺእኻ ገዛ ምስ ኣተኻ ዘላ ህሞት ሕስብ ኣብልዋ እሞ ወይ ክዳን ስፖርትኻ ትገብር ወይ ድማ ሪሞት ሒዝኻ ኣብ ሶፋ ኮፍ ትብል። እዛ ናይ 1 ሰከንድ ውሳነ ንዝቕጽል 2 ሰዓታት ትውስኖ። ልምድታትካ ልክዕ ከም መእተዊ መንገዲ ወይ ከዓ ኢንትሪ ፖይንት እዮም። እቲ መእተዊ መንገዲ ብትኽክል እንተመሪጽካዮ እቲ ዝስዕብ ተግባር ባዕሉ እዩ ዝኸይድ። እሞ ከመይ ጌርና ኢና ነዚ መእተዊ ንቆጻጸሮ? እቲ መልሲ ኣብዛ ቪድዮ እዚኣ ኣሎ። ሕጊ 2 ደቂቕ ከምዚ ይብል፣ ዝኾነ ሓድሽ ልምዲ ክትጅምር ከለኻ ካብ 2 ደቂቕ ንታሕቲ ጥራይ ክወስደልካ ኣለዎ። ብዙሕ ግዜ ኣብ መዓልቲ 1 ሰዓት ዮጋ ክሰርሕ እየ ክንብል ከለና ሓንጎልና ነቲ ጻዕሪ ፈርዩ ጽባሕ ንገብሮ ይብለና። ሕጂ ግን ነቲ ሓሳብ ከምዚ ጌርና ንቐይሮ። ለይቲ ቅድሚ ምድቃሰይ ሓደ ምዕራፍ ከንብብ እየ ዝነበረ ሓንቲ ገጽ ጥራይ ከንብብ እየ ናብ ዝብል ይቀየር። 10 ኪሎ ሜትር ክጎይ እየ ዝነበረ ጫማኻ ስፖርተይ ክኣስር እየ ናብ ዝብል ይቀየር። ንፈተናይ 3 ሰዓት ከጽንዕ እየ ዝነበረ ደብተረይ ከውጽእ እየ ናብ ዝብል ይቀየር። ስለምንታይ? ምኽንያቱ ሓንጎልካ ጫማ ስፖርት ንምእሳር ኣይሰንፍን እዩ፣ ቀሊል ስለ ዝኾነ። ጫማኻ ምስ ኣሰርካ ግን እሞ ደኣ ጫማይ ካብ ኣሰርኩስ ሓንሳብ ቁሩብ ኣይጎይን ዶ ትብል? እቲ ዕላማ ነቲ ስራሕ ምውዳእ ዘይኮነስ ነቲ ተግባር ምጅማር ወይ ከዓ ሾዊንግ ኣፕ ልምዲ ንምግባር እዩ። ሓደ ነገር ቅድሚ ምምሕያሹ ኦፕቲማይዝ ቅድሚ ምግባሩ ስታንዳርዳይዝ ክኸውን ኣለዎ። ጀምስ ክሊር ነዚ ሃቢት ሼፒንግ ወይ ምቕራጽ ልምዲ ይብሎ። ነቲ ክትበጽሖ ትደሊ ዓቢ ሽቶ ኣብ ሓሙሽተ ንኣሽቱ ደረጃታት ምቐሎ። ንኣብነት ቬጀታርያን ወይ ከዓ ስጋ ዘይበልዕ ክትኸውን እንተደሊኻ፣ ቀዳማይ ኣሕምልቲ ኣብ ኩሉ ምግበይ ክውስኽ እየ በል። ካልኣይ ኣብ መዓልቲ ሓደ ግዜ ቬጀታርያን ዝኾኑ ምግቢ ጥራይ እየ ክበልዕ በል። ሳልሳይ ኣብ ሰሙን ሓንቲ መዓልቲ ስጋ ኣይክበልዕን እየ በል። ከምዚ እናበልካ እቲ ሓደ ደረጃ ልምዲ ምስ ኮንካ ጥራይ ናብቲ ዝቕጽል ትሰጋገር። ከምዚ ምስ ትገብር ሓንጎልካ ዋላ ሓንቲ ከቢድ ጻዕሪ ኣይስምዖን እዩ። ናብ ምዕራፍ 14 ክንሰጋገር ከለና ሓደ ኣዝዩ ዘገርም ታሪክ ክነግረኩም። ብ1830 እቲ ውሩይ ፈረንሳዊ ጸሓፊ ቪክተር ሁጎ ዘ ሃንችባክ ኦፍ ኖትሪ ዳሜ ዝበሃል መጽሓፍ ንክጽሕፍ ምስ ኣሕተምቲ ውዕል ኣተወ። ግን ከም ኩላትና ሰነፈ። መዓልቲ መዓልቲ ምስ ኣዕሩኽቱ እናወጸ ይጻወት ነበረ እሞ እቲ ናይ መወዳእታ ግዜ ወይ ከዓ ዴድላይን ድማ ቀረበ። ኣብዚ ቪክተር ሁጎ ሓደ ተኣምራዊ ውሳነ ወሰነ። ንኹሉ እቲ ዝኽደኖ ክዳውንቲ ኣኪቡ ንሓደ ሰራሕተኛ ሃቦ እሞ ኣብ ሓደ ሳንዱቕ ዓጽዩ ነቲ ቁልፊ ክሕዞ ኣዘዞ። እዛ መጽሓፍ ክሳብ ዝውድኣላ ዋላ ሓደ ክዳን ኣይትሃበኒ በሎ። ቪክተር ሁጎ ድማ ካብ ገዛ ዝወጸላ ክዳን ስለ ዘይነበሮ ኣብ ገዛ ኮፍ ኢሉ ክጽሕፍ ተገደደ። እታ ዓባይ መጽሓፍ ድማ ቅድሚ ግዜኣ ተዛዘመት። ጀምስ ክሊር ነዚ ኮሚትመንት ዲቫይስ ይብሎ። ኮሚትመንት ዲቫይስ ሎሚ እትወስዶ ውሳነ ንመጻኢ ርእስኻ ሕማቕ ነገር ንከይትገብር ዝኽልክለካ ሎክ ዝገብራ ማለት እዩ። ንርእስኻ ኣይትተኣማመነላ፣ ምኽንያቱ ጽባሕ ምስ ደኸምካ ሓንጎልካ ናብቲ ቀሊል ወይ ከዓ ናብ ስንፍና እዩ ዝምለስ። ስለዚ ብሕጂ ክትበላሾ ከም ዘይትኽእል ጌርካ መንገዲ ዕጾ። ቴሌቪዥን ብዙሕ ትርኢ እንተኾይንካ ሎሚ ምሸት ነቲ ሪሞት ባትሪ ኣውጽኣዮ። ገንዘብ ክተዋህልል ወይ ከዓ ሴቭ ክትገብር እንተደሊኻ ኣብ ባንክኻ ኣውቶማቲክ ትራንስፈር ስራዕ እሞ ደሞዝካ ምስ ኣተወ ብቀጥታ ናብቲ ናይ ዕቋር ሕሳብካ ክኸይድ ግበሮ። ሓንሳብ ትገብሮ ውሳነ ወይ ከዓ ዋን ታይም ቾይስ ንዓመታት እዩ ዘርብሐካ። ንግሆ ትድቅስ እንተኾይንካ ነቲ ኣላርም ካብ ዓራትካ ርሕቕ ኣቢልካ ኣቕምጦ። ድምጺ ንምጥፋእ ብግዴታ ካብ ዓራትካ ክትወርድ ኣለካ። ለውጢ ማለት ርእስኻ ምጭካን ወይ ንዓቕምኻ ምፍታን ኣይኮነን። ለውጢ ማለት ስልታዊ ምዃን እዩ። ካብ ሎሚ ጀሚርካ ነቲ እትፈርሆ ዝነበርካ ዓቢ ሽቶ ብሕጊ 2 ደቂቕ ናብ ኣዝዩ ንእሽቶ ቀሊልን ስጉምቲ ቀይሮ። ነቲ ክተጥፍኦ እትደሊ ሕማቕ ልምዲ ድማ ኣብ መሳርሒ ውሕስነት ኣጸጋሚ ግበሮ። ሕጂ ሓደ ዕዮ ገዛ ኣለኒ። ኣብ ታሕቲ ኣብ ኮመንት በየናይ ልምዲ ኢኹም ነዚ ናይ 2 ደቂቕ ሕጊ ክትፍትንዎ ዝወሰንኩም ጸሓፉለይ። ክጅምር እየ ወይ ድማ ሓድሽ ዓመት ክኣቱ ከሎ ክጅምር እየ እናበልና ነታ ክንቅየራ እንደሊ ህይወትና ንመጻኢ ነመሓላልፋ ኢና። እቲ ሓቂ ግን ጽባሕ ዝበሃል መዓልቲ ኣብ ካላንደር የለን። ዘላትና መዓልቲ እዛ ሕጂ ዘለናያ 2 ደቂቕ ጥራይ እያ። ጀምስ ክሊር ኣብዘን ክልተ ምዕራፋት 13ን 14ን ክልተ ዓበይቲ ኣጽዋር ሂቡና ኣሎ። ቀዳማይ ሕጊ 2 ደቂቕ ነቲ ዘፍርሕ ዓቢ ስራሕ ናብ ኣዝዩ ንእሽተይ ዘይከብድን ስጉምቲ ምቕያር፣ ፍጹምና ወይ ከዓ ፐርፌክሽን ራሕሪሕካ ነቲ ተግባር ብምጅማር ሾዊንግ ኣፕ ጥራይ ምዕዋት እዩ። ካልኣይ መሳርሒ ውሕስነት ወይ ከዓ ዘ ኮሚትመንት ዲቫይስ ንጽባሕ ዝኸውን ርእስና ንከይሰንፍ ሎሚ መንገዲ ምዕጻው ወይ ከዓ ሎኪንግ ኢን ፊውቸር ቢሄቪየር ማለት እዩ። ለውጢ ማለት ሓንሳብ ተበጊስካ ዓቢ ጅግንነት ምስራሕ ኣይኮነን። ለውጢ ማለት ሎሚ ምሸት ጫማ ስፖርትኻ ኣብ ጥቓ ዓራትካ ምድላው እዩ። ለውጢ ማለት ሓንቲ ገጽ መጽሓፍ ንምንባብ ምውሳን እዩ። ለውጢ ማለት ነቲ ናይ ቴሌቪዥን ሪሞት ባትሪኡ ምውጻእ እዩ። ሓንጎልካ ነዘን ንኣሽቱ ነገራት ምስ ለመደን እቲ ዓቢ ዓወት ባዕሉ እዩ ዝመጽእ። ስለዚ ንርእስኹም ከምዚ ኢልኩም ሕተቱ፣ ነታ ክበጽሓ ዝደሊ ዘለኹ ዓባይ ሽቶ ብኸመይ ኣብ ናይ 2 ደቂቕ ስራሕ ከውርዳ ይኽእል? ከምኡ ነቲ ዝጠልፈኒ ዘሎ ሕማቕ ልምዲ ከመይ ገይረ ሎሚ ምሸት ዘይከኣል ወይ ከዓ ኢምፖሲብል ገብሮ? ሕጂ እታ ኩዕሶ ኣብ ሜዳኹም እያ ዘላ። ካብዚ ሎሚ ዝተምሃርናዮም ክልተ ሓያላት ስልትታት ነየናይ ኢኹም ሎሚ ኣብ ግብሪ ክተውዕልዎ? ኣብ ታሕቲ ኣብ ኮመንት ጸሓፉለይ እሞ ንሕድሕድና ንደጋገፍ። እዛ ቪድዮ ንህይወትኩም ሓዳስ ጦብላሕታ ከም ዝፈጠረትልኩም ተስፋ እገብር። ላይክ ብምግባር ነዚ ትሕዝቶ ደግፎ። ከምኡ ነታ ራብዐይቲ ናይ መወዳእታ ሕጊ ለውጢ እትድህስስ ዝቕጽል ቪድዮ ምዕራፍ 15ን 16ን ከይተሓልፈኩም ሰብስክራይብ ብምግባር ደወል ጠውቑ። ኣብ ቀጻሊ ክሳብ ንራኸብ ድማ ሰላም።